rokok bener. Yikealo TV is good. እዛ ቀጽልና ንሪያ ቪዲዮ ሰራዊት ናይ ኤርትራ አብ ኢትዮጵያ ከይዶም አብ ትግራይ ማለት ነው አጽዋር ተቀብሩ ዝጸነሐ እንዳውጹ ተር ቪዲያ ናይ ማስ ሙሃና ኳይ ፈለጥኩን ግን አብ ሳውዝ ኤርትራ ሰንዓፈ ትብል ፔጅ ናይ ፌስቡክ ዕለት 28 ተና ተዘርጊ ሐዛ ቪዲዮ እዚያ ስለዚህ በሐንሳብ ኮይና እስከንራያ ክንድምታይ ዛ ክላ ጽዋር ያምርኺዎም በስማ ነዚ ንኽትፍ ሕሮስ ክንደይ መዓልቲ ወሰልካኹም ንኽት ቀብሮኻ እሞ ካልእ ዘረባይ ምክንያቱ ቅድም መንደቅ ክሰሪሕኻ ብድሕሪኡ ክትዕሸግ ኢኻ ኣብ መሬት ትግራይ ኢኻ ተረኺቦም ዝብልዎ ዘለዎ አይ ውዳ እንዲኸ ከም ንሪኦ ዘለና ኣብ በረኻ ኣይኮነን ገዛውቲ ምክንያቱ ድሕሪ ርኢናዮ ብእምኒ ዝተሰርሐ መረባዕ ክንርአ ፀኒሕና ስለዚ ኣብ ማእኸል ዓዲ ማለት እዩ ኩሉ ንሪኦ ዘለና ከምዚ ኣብ እንዳሓስር ድዩ ወላ ኣብ ካንሸሎ ናይ ገሊኦም ዑና ድዩ ነዚ ከመይ ገይሮም ረኪቦም ኸ ተሓስበካ ብምንታይ ረኽቦ ሰብ ድክሕብሮም ይኽእል ወይስ መሳርሒ ዶ ይህልዎም ይኸውን ምክንያቱ ትሕቲ መሬት ከባቢ ብውሕዱስ 10 ሜትሮን ውሽጣኣት ኣሎ ከመይ ጌርካ ዲተክት ትገብሮ ነዚ ከመይ ጌርካ ትረኽቦ ኦኬ ሕጂስ እቲ ዋና ገዛ ነዚ ንብረት ሓቢእዎ ዝፀንሐ ነዚ ኣፅዋር ትግራዋ እዩ ሰበይት ውስ ከመላ ዘይትፈልጥ እዮም ዝብሉ ዘሎ ሰበይት ኣይትፈልጥን እያ ማለት እዩ ሕጂ ኣረጋጊፅና ኣለና እዚ እዚ ቦታ እዚስ ዋና ከም ዘለዎ ኣብ ካንሸሎ ናይ ሰብ ምዃኑስ ተረጋጊፅ ኣሎ ማለት እዩ ስለዚ ትጋሩ ምዃኑ እውን ኣብ ትግራይ ምዃኑ እውን ባዕሎም ይነግሩና ኣሎ ኦኬ እዚ ከዓ ኣብ ካልእ ቦታ እዩ አይናኮ
በጣም ሙሉ አጽዋር ረኺቦም ጽዒኖም ወርዱሎ አቤት ዕንወት እዛ ቪዲዮ ከም ዝረአና ያ እዚ አጽዋር ኣብ ትግራይ ከም ዝተረኸበ ዝዛረቡ ዘሎ ዞም ወታደራት ማለት እዩ ያ ሓቆም ድኦም ንምንታይ ምክሕሱ እዮም ኣብ ቪድዮ እዮም ዝዛረቡ ዘለዉ እሶም ከማ ንቅዳሓለና ኢሎም ዘይኮኑ ስነ ንሕዶም እዮም ዝዕልሉ ዘሎ ስለዚ ኣብ ትግራይ ከም ዝተረኸበ እዚ ኣፅዋር ዝፍሉጥ ነገር እዩ እዚ ከዓ ናይ ዋላ ናይ መንግስቲ ኢትዮጵያ ክኸውን ይኽእል እዩ ግድን ኣይኮነን ተጋሩ ዝቀበርዎ ክትብላ ይትኽእል ኒ ምክንያቱ ዝበዝሐ ኣፅዋር ናይ ኢትዮጵያ ቅድሚ እዚ ግጭት ምጅማሩ ማለት እዩ ኣብ መንጎ ኢትዮጵያውያን ኣብ ኢትዮጵያ እዩ ነሩ ዝበዝሐ ፅዋር ናይ መንግስቲ ናይ ፈደራላዊ መንግስቲ ማለት እዩ ስለዚ ወላ ናይ መንግስቲ ክኸውን ይኽእል እዩ ወላ እዚ እውን ቀደም ዝተቐበረ እውን ክኸውን ይኽእል እዩ ቅድሚ ክንደይ ዓመት ማለት ቅድሚ 20 ዓመት ቅድሚ 20 ዓመት ዝተቐበረ እውን ክኸውን ይኽእል እዩ ወላ ኣብዚ ዝሓለፈ 3 ዓመታት እውን ዝተቐበረ ክኸውን ይኽእል እዩ ካብ 2018 ክሳብ ሕጂ ማለት እዩ ብዝኾነ ኮይኑ ግን ዘገረመኒ ነገር ብኸመይ ገይሮም ረኪቦም ዮ ፍፅም ኣስደሚምኒ ማለት እዩ ምክንያቱ ተሪኢካዮስ ንውሽጢ ዳርጋ 10 ሜትሮ 10 ገለመለ ሜትሮ ፊሒሮም እዮም ቀቢሮም ፀኒሖም ገለ ነገር ነዚ ዲቴክት ዝገብር ገለስ ክህሉ ኣለዎ ማለት እዩ ዝኾነ መሳርሒ ገለ ነገር ኣለዎ ስለዚ ሓንቲ ተጠራጥር ነገር እንታይ እዛ ቪድዮ ናይ ማእስ ትኸውን እዩ ናይ ማእስ እዚ ቪድዮ እዩ ዘጠራጥረ ካቁሩብ ስለዚ ክቡራት ተኸታተልቲ ሓሳብኩም ናትኩም ከ እንታይ ይመስል እዚ ቦታ ትፈልጥዎ እንድሕር ኮንኩም ኣበይ ቦታ እዩ ኣብ ኮመንት ክትፅሑፍለይ ተስፋ ገብር